ቲቪ ሚድያ። ኣብ 93 መሸሽ እተዘርግሓትሉ ኣብ ኤርትራሲ፣ ሕጂ ከም መሸሽሲ መጀመርያ ካሴት ዘርጊሐ ኣብ እንዳ ሳሊና ሙዚቃ ቤት፣ ኣብቲ ማይ ኣባሻውል ተኽለ ኣከፋፊልዋ። ጽቡቕ፣ ብዘይ መጠን ጽቡቕ ተኸይድ ነይራ። ኣንበሳ ሙዚቃ ቤት ነይሩ ሽዑ። ሕጂ ጽቡቕ እንዳኸደት ከላ፣ ኣነ ኸኣ ሌዘር ጃኬት ነይሩኒ፣ በዚ ሓሙሽተ፣ በዚ ሓደ ሓሙሽተ፣ በዚ 20 ካሴት ኣብ ጃኬተይ ገይረ። እቲ ሹቕ ዘሎ ዳርጋ ኩለን ኣለወን። ኣበይ ኣሎ? ኣብቲ እንዳ ባራት ክውላዕ ኣለዎ ኢለ፣ የዕሩኽተይ ነይሮም ናይ ሱዳን መተዓብይቲ፣ ኣብ ሱዳን ንፋለጥ። ነዛ መኪና ዋላ ኤክስትራ ጽዒነ ሰብ፣ ሓደ መዓልትስ ብእውነት መስሓቕ እያ፣ ባር ፍሎሪዳ ክሮቸረሳ ኸይድ ማለት እዩ። ፍሎሪዳ ሽዑ መጀመርያ ኣትዎ ዘለኹ እንተ ረኣኻ እንትርፈ ናይ ኣምሓርኛ ሙዚቃን ናይ ባርያ ሓመድ ይቕለሉኻ፣ ናይ ባርያ ኸኣ ጽንሕ ኢሉ ኸኣ ትሰምዕ እምበር፣ ትግርኛ ዝበሃል ኣብቲ ገዛ ኮነ ኣትዩ ይፈልጥን እዩ። ኣነ ሽዕኡ ተረኣኽዋ እዛ ገዛ፣ ኩሎም እቶም ኣብኡ ዝኣትዉ እውን፣ ወይለ፣ ጉዳይ ደኣ ኣብ ዘይቦታና እንዲና ኣቲና፣ ግን ደሓን ክንምኩቶ ኢና። ቀረፋ ቃንጫ ገርና ክንጅምራ ኢና ኢለ ንኣዕሩኽተይ። ድላይካ፣ ብሕም ዝበለ ኸኣ ይብሉኻ፣ ንሳቶም ከኣ ጨሪሞም እዮም። ኣይ፣ ኣብኡስ ኣይንኣቱን ኢና። ዋ፣ ሕጂ ጥራይ ዝበልኩኹም፣ ስኢልኩም ጠምጠም በሉ፣ ሕጂ ዊስኪ ክነውርድ ኢና ኢለ፣ ንዕዛ ሓፍተይ ኢለ፣ 10 ዝኾና ሰራሕተኛታት እየን ኣብኡ ዘለዋ። ማይ ዝመስላ ሰራሕተኛታት ኣብኡ፣ ሽዑ ግዜ መዓት እየን ጽቡቓት። ንዕዛ ሓፍተይ፣ ኣቤት፣ ኣይፈልጣን እየን ከም መሸሽ። ዊስኪ እስኪ ውርድልና ኣብዚኣ። ኣብ ጣውላ ዊስኪ ውርድ። ኦኬ። ሓሓደና ችርስ፣ ችርስ በልና፣ ነዛ ካሴት ኣውፅእ ኣቢለ፣ ካሴት እዚኣ ስንክ ወልዕልና ብላ ኣለኹ። እንታይ እዚ ከ? ካሴት። ዋ፣ ምጽናሕ ንዓምና ክሓታ፣ ሕራይ ሕተት እያ። እዚ ወዲ ኣብቲኣ ዘለዉ ሲ፣ ጥርሙዝ ኣውሪዶም እዮም እሞ፣ እዚኣ ወልዕና ኢሎም፣ ሕራይ ጸገም የለን። ጥርሙዝ ኣውሪዶም ኢላ ኸዓ፣ ደሓን ትእተው፣ የእትው ተብለታ፣ እዚ ኩሉ ሰብ ኣሎ፣ ቁሊሕ ኢሉ፣ መሸሽ ዝበሃላ ሓማት ነይርናኒ፣ ሽዑ ተባዕታይ ኣርጊ፣ ዕዳጋ ኣውሪደዮ፣ ቅርሺ፣ 3 ቅርሺ መዓኩሮት ይፈ ገለ ትብልስ፣ እዚ ኩሉ ሰብ ቁሊሕሊሕ፣ ቁሊሕሊሕ፣ ጥምት፣ ጥምት የብል። ዋዕ። እዛ ጓል ሓፊራ፣ ካሴት ኣይትፈልጣን እያ። ጣዕ ኣቢላ ተውፅኣ ኣላ። ወዲ ኣይተኸ፣ ሰማይ ትፍረስኪ፣ ቁሩብ ከይከደት ኣውፂኽያ ኢለ፣ ይዛረባስ፣ ውይ ዝሓወይ እሞ ደሓን፣ ፅንሕ ኢልና ክንውልዓልካ ኢና ገሊናኒ። ሓንሳብ እሞ፣ ኩል ሙሉ ትወልዕ ኢለ፣ ሓንሳብ ኢለ፣ ኣብቲ፣ እቲ ገዛ ሕጂ ናይ ውሽጢ ንእሽተይ ሳሎን ኣሎ፣ ናይ ተኳሳተር፣ ኣብኡ ሃፍታማት፣ ጀማዓ ኮይኖም ሰትዩላ ገለ መለ። ኣብቲ ማእኸል ከኣ ኣብቲ ባንኮ ኣለዉ፣ ንሕና ከኣ ኣብቲ ሓንቲ ክፍሊ ኣለና። እቶም ትፈልጥዋ ትፈልጥዋ፣ ክሮችረሳ፣ እታ ባር ፍሎሪዳ ማለት እዩ። ሕጂ ጠጠው ኢለ ናይ ሃብቲ ዓርከይ ነይራ ሓንቲ ደርፊ ኣብ ናጽነት ክኣቱ ከሎ ዝደረፋ፣ ወሰደ ወሰደ ርሓት ሰወደ ንዕሱብ ሰራዊት እናጎማመደ ሽሸ በረዲታ ምስ ወረደ ብርሃን ውዲም ዝብል ሓንሳብ ምስ ነደደ ሽሙ ምስ ነደደ ብዘይ ክራር ብዘይ ሓንቲ ነገር ጠጠው ኢለ ኩላ ሰብ ጸጥ ሰቲ ነበረ ከምዚኣ ገረብ ኣብ ኣፉ ከየብጽሓ እዛ ብኬር ጠጠው ንዓይ ክጥምት ኣይፈልጡን እዮም። ኣርሓ ወሰደ ክብሎ በዓል ስረ ኣድሪርካዮ ጾም ዝሓደረ ከዲንካዮ ዝባን ዝቆረረ ሕጂ መለስ ሕጂ መለስ ቅልጽም ዝኣመነ ሕጂ መለስ ቅልጽም ዝኣመነ ኣብ ልዑለይ ጨማ ናስቲለይ ጸባ ብየኩኦም የለን ልበይ ዝረኸባ ምስ በልኩ እዞም ኩሎም ሰብ ከምኡ ኢለ እታ ኣውሎ ወዲአያ ኣጣቂዖምለይ እተን ወይትረስ እቶም ኣብኡ ዝነበራ ባሪስታ ዝሓወይ ካሴት ኣለካ ዶ ከምኡ ትብሊ መሲልወን መሰለኒ መሊእኒ በዚኣ በዚኣ እዘን 20 ልጽይ ልዕሊ 20 እየን ዝኾና እተን ንባዕለን እተን ገሊአን ዘይበጽሐን ምጽባሕ እባ ፕሊስ ንዓይ ከኣ ኣምጽኣለይ ጸገም የለን ሒዘለን ክመጽእ እየ ሽዑ ክመጽእ ከለኹ ተገደደ ናይ ትግርኛ ወልዑ ሕጂ ይብላ ነይረን ማለት እየ ሕጂ ክጅምር ከለኹ ሲ ብሰሓቕ እቲ ምሳይ ነበሩ ሰቲና ተኸያይፍና ከይድና ከምኡ ጌርና ሕጂ እንታይ እዚ ድፍረት ክኸውን ይኽእል እዩ ግን ብኸምኡ ወዲ ከምኡ እታ ካሴት ባዕላ እያ ከይዳ እታ መሸሽ ግን ከምኡ እንዳገበርኩ ከዓ ቁሩብሲ የጓሃህራ ነይረ እንዴ ካልኣይ ነገር ኣነ ኣምላኽ እዩ ዝሕግዘኒ ኣብ 97 እሰያስ ጸጋይ ሓመድ ቅለሉ ናቕፋ ባንዲ ሒዙ መጺኡ ፍሬንሴ ዓጥልያን ኣብ ሓደ ቀኒና ኢሳያስ ጸጋይ ናይ ሕጂ ደኣ ናበይ መደብኩም ተበልኩስ ኣሜሪካ ክንከይድ ኢና ብለኒ። ኦጎስት እዩ ነይሩ። ናይ ደሓን፣ ናይ ደሓን ኣለና ፌስቲቫል ናይ ሰሜን ኣሜሪካ ብለኒ። ዋዕ። ተባዕታይ ወረቐት ከለንስ ኣሜሪካ ከይደ ይፈልጥን እየ። እንተኸድኩስ ሓንቲ ደርፊ ዶ ትበኒ ይብሎ ኣለኹ። ኦይ፣ መሸሽ። እንታይ፣ ኣኽርያ ጉዳይፍ ጌርካ ይብሎ ኣለኹ። ኣንታ ኢሳያስ ጸጋይ፣ እታ ጓላስ ነዲኣ ሕርስ ተልምዳ። ካብ ሳሕል መጺኻስ ኣበይ ምዃኑ ኣሜሪካ ነገረ ንዓይ ክትሕብረኒ? እታ ኢሮጳ ኦኬ ኣነ ተበልኮ ስሒቑ። ናብ ባህላይሲ ትራንስፖርት ኣሎ፣ መደቀሲ ገለ መለ። መን ይኽእለካ? ኣታ ሳለስተ መዓልቲ እንድያ እታ ፌስቲቫልኩም እውን። ባዕለይ ይኽእሎ። ጸገም የለን፣ ጥራይ እስኻ ትበኒ እንዲኻ። ምስ በልክዎ፣ በል መሸሽ ኢልኒ። እንተኾነ፣ ሰዓት ኣይኮነን ተባህለ ኸዓ፣ ፍርቂ ሰዓት ክሰልዓልካ እየ ብለኒ ኣሎ። ቅዱስ ቃል፣ ሰብ ንኣሜሪካ ከይዶም፣ ኣነ ሆላንድ ተመሊሰ፣ ቲኬት ቆሪጸ፣ ብክቡር ከማን ቆሪጸ፣ 300 ብር ክትባልጃ ኣለሃኒ፣ ሽመም ኣቢለ፣ ኣሜሪካ፣ ድቕድቕ፣ ዋሽንግተን ዲሲ፣ ዳላስ ኤርፖርት። ኣብኡ ቴሌፎን ሃበኒ፣ ናይቲ ቤት ጽሕፈት ኢለ ሂብኒ፣ ተደወልኩ፣ እቶም ቤት ጽሕፈት የልዕሉኒ፣ መን ኢኻ? መሸሽ ተኢሎም እንታይ ይፈልጡኒ? መጀመርያ እየ ዝኸይድ ዘለኹ። ባህሊ ዶ መጺኦም ኣለዉ? ወትም ኣላ ኣትዮም፣ ምስኦም እየ ኣነ። ዋዕ፣ እንታይ ደኣ ዘይነገሩና? ሕተትዎ ንእሳያስ፣ መሸሽ በልዎ። ምስ ነገርዎ፣ ወወ፣ ምሳና ኢልዎም፣ ተቐቢሎምኒ። ፌስቲቫል ይኸውን፣ ዲሲ ተረኣኻ፣ ካብ ምሉእ፣ ዝኹሉ ከባቢ፣ በዓል ቦስተን፣ በዓል ኒውዮርክ፣ በዓል ፊላደልፊያ፣ በዓል ኖርዝ ካሮላይና፣ ኣትላንታ፣ ብምሉእ ኮኖም፣ ኣሃዮ፣ ሚኒያፖሊስ፣ ሚኒሶታ፣ ብምሉእ ሰብ እዩ ዝመጽእ ሽዑ። ኣነ እኳ ደሓር እየ ፈሊጠዮ እምበር፣ ሽዑ ሰብ ኣይፈልጠን እዩ ነይረ፣ ግን እቲ ህዝቢ ኣብቲ 6NDL ዝበሃል ዘሎ ክለብ ነበረ፣ ናይ ህዝባዊ ግንባር ክለብ፣ ኣብኡ እዚ ሰብ ላዕሊ ታሕቲ እዩ ዝብል። በቃ ዓብዪ መርዓ። ነተን ካሴተይ ኣብ ጽግዕ ኢለ ልግብ እንዳበልኩ ጀሚረዮ፣ ግን ብዙሕ ኣይከደለይን። ነታ ፌስታ ጽበያ ነይረ፣ ቀዳም መዓልቲ ኮንቨንሽን ሰንተር ሬድ ካርፔት ዘለዎ፣ ኣብኡ እዚ ኩሉ ሰብ ልዕሊ 5,000 ዋላ 10,000 ክኸውን ይኽእል እዩ፣ ኣደኖ። ሽዑ ወዲ ሸኽ ኣሎ፣ ኩሎም እዞም ደረፍቲ፣ ዝኸዱ ካብ ኣስመራ ማለት ናቕፋ ባንዲ፣ ወዲ ሻውል ዓርከይ ኣሎ። በይዝስታ ሕጂ ሓደ ደርፍ ፋቲንጋ ነይራ፣ ኩሎም በብሓደ፣ ሓደ ደርፍ፣ ሓደ ወርድ፣ ሓደ ደርፍ፣ ሓደ ወርድ። ዋ። ኣነ ኸዓ ተኻዳዲነ ኮፍ ክንዲ እታ ግዜ ትኸደላን፣ ምኽንያቱ ከይሸጠን ካሴተይ መን ኢሎም ገዝኡለይ? ደሓር ዓቕለይ ጸይሙንስ ነቶም ዝዝርግሑ ዘለዉ ካሴታት ሓደ ጸኒሑ እዚኣ እባ ዘርግሓለይ ተበልኮስ ክፍት ኣቢሉ ቅድሚ ሕጂ ተዛሪበያ ነይረ። ርኢ ተበላስ ፕላስቲክ ዘይብሉ ናይ ኣሜሪካ ካሴት ኩሉ ሻዕ ፕላስቲክ ኣለዎ። ኬት ኳሊቲ ኮነ ደርቢለ የንእስካ ኢለ ኣኪበየን ኣብቲ ጸጊዐ ደሓን ምስ ደረፍኩ ዕድለይ ክርእየለይ ኢለ። እዛ ፌስታ ክትውዳእ ዳርጋ ምስ ቀረበት ሰዓት ምስ ተረፈ እሰያስ ጸጋይ ይብሎ ኣለኹ። ኣቤት እንታይ ድያ ውዕልና ምስ በልክዎስ ተቐሪብካ ዲኻ ብህዳር ጽዮን በቃ ሕጂ ድሕሪ እዚኣ ትኣቱ ኢኻ ኢልኒ። ደሓን ይእቶ ኣብ ቪድዮ ኣላ መዓልቲ ገይረ ኣብዚ ክዝርግሓ ክፍትን እየ። ብዓይኒ ክትርእይዋ ናይ ሓቂ እየ ዝዛረብ ዘለኹ። ኣብታ ዳስ ሕጂ ኸኣ ዳስ ተሎ ማሰ ኣሎ። ማሰኛ ድምፃዊ በርሀ ገለ መሸሽ ካብ ሆላንድ ዝመፀ ኣሎ እሞ ሕጂ ከቕርበልኩም ኢሉ ምስ ኣቕረበኒ፣ እቲ ሰብ መሸሽ ዓብዪ ሰብኣይ ድኮነ ደርፋ ኢሉ ሰብ ኮንፊዝ ኮይኑ፣ እቶም ዝፈልጡኒ ኸዓ ኣበይ ሓዲሩ፣ ኣበይ ደኣ ነይሩ ዝብሉ። ሕጂ ብዝኾነ እትው ኢለ ኣነ ነታ ኮማንዶ ትብል ደርፊ ሽዑ ዘውፃእኽዋ 97 ብግጥሚ ብዘይ ክራር እትው ኢለ፣ ክቡራት ተኻፈልቲ ፌስቲቫል፣ እንኳዕ ገጽ ንገጽ ኣራእየና። ሕጂ ኸኣ ብሰሎሙን ድራር ተጻሓፈት መጽሓፍ ቅያ 18 ደቂቕ ኤርትራውያን ኮማንዶ ትብል ከክልተ ግዜ ዘየንበባ ሰብ የለን እሞ እንድሕር ኣንቢብኩማ እዛ ግጥሚ ክትርድኣኩም እያ ኢለ ብቓለይ እታ መጽሓፍ ኣንብብ ኣቢሉ ጎይትኦም ሓወይ ጎይትኦም ጊለ እዩ ደሪስዋ እታ ኮማንዶ እታ ደርፊ። ሰምበል ንገርኒ ካብቲ ዘሕለፍክዮ ስርሒት ኮማንዶ እንተጽሒፍክዮ። ዓይነይ ሰብ ምስ በላ ብርሃን ከሊእኒ፣ ጸላእተይ ክሓቁፍ መዓስ ደስ ኢሉኒ። እነዋ ግን ሕጂ የዒንተይ ቋሕ ኢለን፣ ብርሃነን ሪኣ ጀጋኑ ከፊለን። ሃየ በሊ ሰምበል ታሪኽ ኣዘንትዊ፣ እንታይ እዩ ሰሪሑ ጅግና ኤርትራዊ? እንታይ ዘይሰርሐ እዚ ጉማረ? ኣንበሳ እዩ ንሱ ጅግና በዓል ፋረ፣ ልዕሊ ነብሱ ሃገሩ ዘፍቀረ፣ ሓሊፉ ኮማንዶ ምሕረተኣብ ገብረ። ብዓረር ክውጋእ ካብ ማእከል ብጸቱ፣ ከመይ ደኣ መሪጽክዮ ሰምበል ንወዲ ረጋሒት እምባየ መብራህቱ? ነቲ ብኣ ተሰውአ ማለት እዩ። ገረብ ተቖሪጹ ጨብጭቡ ይጥጥዕ፣ ሑጻ ተፋሒሩ ጽሩይ ማይ ይነትዕ፣ እምባየ ሓሊፉ ናጽነት ከምጽእ። ተዓዛቢት ሰምበል ዓይነ ለቋሕ ኢላ፣ ኣበይ ደኣ ሓሊፉ ጅግና ወዲ ቡላ? ኣብታ ሰራም ጋራጅ ኣብ ማእከል ኣስመራ፣ በጃ ሓሊፉ ንሓዳስ ኤሪትራ፣ ብየማን ቃላይ ብጸጋም ሓዊ፣ ናብ ሕምብርቲ ሰምበል ይኸናዱ መእተዊ፣ እንታይ እሞ ዘይሰርሐ ውፉይ ኤርትራዊ? ኣብ ዓራግ ስለ ዝተዓለሙ እቶም ኮማንዶ፣ ዓራግ ግለጸለይ ምስጢርኪ ንገሪ፣ ከመይ እዩ ማህጸንኪ ጀጋኑ ዘፍሪ? ካብቲ ባሕሪ ከብደይ ዘውጻእክዎ ዓሳ፣ ቅያታት ክፍጽም ደይቡ ከበሳ። ዝኾነ ወዲ ሰብ ፍጡር ናይዛ ዓለም፣ ዋላ ሓደ የለን ንሞት ዝቀዳደም። ደቀይ ግን ሓሊፎም በዓል ኣይኒ ኣለም፣ ታሪኽ ጽሒፎሞ ብዘይሃስስ ቀለም። ሳሕል ኣፍቅድለይ ክሰምዕ ቅያኺ፣ ቅያታት ክሰምዕ ቅያ ናይ ደቅኺ። ክንደይ ኢለ ክጠቕሶ ስርሒት ናይ ደቀይ ኢለ እቲ ግጥሚ ጋና ከይወዳእክዎ ከለኹ፣ እቲ ሰብ ነዚ ዶላር ከም ዝቐንጡ ኮሊዓዊ ረጊፉ፣ በዚ ዝስልም፣ በዚ ሰዓት ዝኣስር፣ በዚ ዝስዕም፣ እቶም ዝፈልጡኒ፣ በቃ ኣቋሪጨ ስዑ ነቲ ግጥሚ ምስ ኣበልክዎ፣ ሰምበል ንገርኒ ካብቲ ዘሕለፍክዮ፣ ስርሒት ኮማንዶ ተጽሒፍክዮ። ዓይነይ ሰብ ምስ በላ ብርሃን ከሊእኒ፣ ጸላእተይ ክሓቆፍ መዓስ ደስ ኢሉኒ። እነዋ ግን ሕጂ ኣዒንተይ ቋሕ ኢለን፣ ብርሃነን ይሪኣ ጀጋኑ ከፊለን። ሰምበል ተዛረቢ፣ ሰምበል ተዛረቢ፣ ማሕደር ክገንጽልለይ ቅያ ጅግና ኣንብቢ። ሃብተ ዓርከይ ዝቕበለኒ እታ ኮማንዶ ከምዚኣ ኢልና፣ እዚ ኩሉ ሰብ ሽዕኡ ብምስላም፣ እቲ ወዲ ምስ ወዳእኹ ድገም ኢሎምኒ ሓንቲ ጓይላ ወዲ ሻውል ያላ ርክበኒ። መሸሽ ንዓ ብላ እታ ክራር ነስተኻኽላ። ቃኒኻ ርክበኒ ህውከት ግዜ ከምዚ ውድእ ዝብል እቲ ግዜ መሲሉኒ ሓቂ ሓይ ስሒቕና ወዲ ሻውል እንዳሰሓቐ፣ ክእለት መሊኡ ወይ ዋላ እንዳደረፍኩ ከለኹ ክዕርዮ ስለ ዝኽእል ተቕኒት ጸገም የብሉ ነጸላብ። ኣይትኣምኑን። ክልተ ፈኽፈኽ ዝብል ብጭራ ዋጣን ብኽራርን እታ ኣውሎ ሳልሰይቲ ገይረ፣ እዚ ኩሉ ሰብ ተገምጢሉ ቢስ ምስ በለ፣ ኣለዋኒ ካሴት ንእግሪ መገደይ ዘምጻእክወን እምበር ሰዓት ኣኺላ እያ ትመስል ምስ በልክዎም፣ እቲ ሰብ ከይወረድኩ ካብቲ ስተጅ ዋላ 10 ቅርሺ ሂቦምስ ማልስ ዝወስድ ዳርጋ ኣይነበረን። 6 ቅርሺ ገለ እዩ ዝሽየጥ ካሴት። ሕጂ ዋላ 5 ቅርሺ ይቕበሎም ጥራይ ኣነ ከከፊሉ ሰብ ዘን ካሴት ልጺ። እቶም ብድሕሪት ዘለዉ ነቲ ኳሊቲ ይኮነን ዝበለኒ ወዲ፣ እዛ ናይዛ ክደርፍ ጸኒሐ፣ ክርእየኒ ጸኒሑ ክደርፍ ከለኹስ፣ ባ ካሴት ሃባ ተበልዎ። ነዚ ኩሉ ሰብ ንብረቱ ገዲፉ መጺኡ ብታሕቲ ሰሊኹ ከምዚ፣ ሃባ እቲ ክንተን ካሴት፣ ኳሊቲ ይኮነን፣ ህውከት። ከምዚኣ ገይረ ኣብ ኣሜሪካ ብ97 መጀመርያ ሽም ስለ ገይረ ማለት ምስ ኣብ ኣሜሪካ ዝቕመጥ ህዝቢ ተላልየ። ሽዑ ንሓድሽ ዓመት፣ የማነ ዓርከይ፣ ናብ ሚኒሶታ ሚኒያፖሊስ፣ ኒው ይር ዓዲምኒ ተጻዊተ። ካብ ሽዑ ኣብ ኒውዮርክ እውን መርዓ እንዳ እስቲፋኖስ፣ ሕጸ ድየ፣ በቃ ሕጸ መርዓ ድሕሪኡ ካብ 99 ጀሚረ ዋላ ቲኬተይ ከፊሎም ባዕሎም ወስዱኒ። ኣሜሪካ ከም ከብዲ ኢደይ ካሊፎርኒያ ድሓር ከይድ ጀሚረ ኩሉ ዕሩይ ኮይኑ ማለት እዩ። ለምንታይ እዚ ባዕለይ ከፊለ ቲኬት ብግርህነት ስለ ተበገስኩ ኣምላኽ ሓጊዙኒ ኸዓ፣ ብዙሕ ሰብ ከሲበ፣ ሕውነት ኣጥርየ፣ ዝግብኣኒ ኸዓ ረኺበ። ኣሜሪካ ናይ ብሓቂ ንእግረ መገደይ ከመስግኖም ማለት እየ። ሰምበል ንገርኒ ካብቲ ዘሕለፍክዮ፣ ስርሒት ኮማንዶ እንተጽሒፍክዮ። ዓይነይ ሰብ ምስ በላ ብርሃን ከሊእኒ፣ ጸላእተይ ክሓቆፍ መዓስ ደስ ኢሉኒ። እነዋ ግን ሕጂ ኣዒንተይ ቋሕ ኢለን፣ ብርሃነን ይሪኣ ጀጋኑ ከፊለን። ሃየ በሊ ሰምበል ታሪኽ ኣዘንትዊ፣ እንታይ እዩ ሰሪሑ ጅግና ኤርትራዊ? ኣብ 18 ናይ ጸላም ደቓይቕ ቅያ እዩ ሰሪሑ ንዓለም ዘደንቕ። 33 ነፈርቲ ዘንደደን ብሓዊ፣ እንታይ ለቢሱ ጅግና ኤርትራዊ? ዝለበሶ ይብሉን ስጋኢ ከም ሰቡ፣ ተስፋ ግን ነይርዎ ጽንዓት ተኸቢቡ። እተበርትዕ ዝናብ ብግመ ከም ዝምራሕ፣ ዘገርም ቅያዊን ብጅግና እዩ ዝስራሕ። የእዋም ንኽፈሪ ዕምበባ ይርግፍ፣ ጅግና ተሰዊኡ ታሪኽ ዝገድፍ። ሰምበል ተዛረቢ፣ ሰምበል ተዛረቢ፣ ማህደርኪ ገንጽልለይ፣ ቅያ ጅግና ኣንብቢ። ሰምበል ተዛረቢ፣ ሰምበል ተዛረቢ፣ ማህደርኪ ዘርግሕለይ፣ ቅያ ጅግና ኣንብቢ። ሰምበል ተዛረቢ፣ ሰምበል ተዛረቢ፣ ማህደርኪ ገንጽልለይ፣ ቅያ ጅግና ኣንብቢ። ሰምበል ተዛረቢ፣ ሰምበል ተዛረቢ፣ ማህደርኪ ዘርግሕለይ፣ ቅያ ጅግና ኣንብቢ። ኣርያ ቦርቶ ኣትዩ ኮማንዶ መሪሑ፣ እቲ ነብሪ ኢሳያስ እንታይ ሰሪሑ? እንታይ ዘይሰርሐ እታ ዝጉማረ፣ ኣንበሳ እዩ ንሱ ጅግና በዓል ፋረ። ልዕሊ ነብሱ ሃገሩ ዘፍቀረ፣ ሓሊፉ ኮማንዶ ምሕረተኣብ ገብረ። ብዓረር ክውጋእ ካብ ማእኸል ብጾቱ፣ ከመይ መሪጽክዮ ንወዲ ረጋሒት እምባየ መብራቱ? ገረብ ተቖሪጹ ጨብጭቡ ይጥጥዕ፣ ሑጻ ተፋሒሩ ጽሩይ ማይ ይነትዕ። ሽምዓ እናመኸኸ መብራህቲ የወልዕ፣ እምባየ ሓሊፉ ናጽነት ከምጽእ። ተዓዛቢት ሰምበል ዓይኒ ክቋሕ ደይላ፣ ኣበይ ሓሊፉ ጅግና ወዲ ቡላ? ኣብታ ሰራም ጋራጅ ኣብ ማእኸል ኣስመራ፣ ብየማኑ ቀላይ ብጸጋሙ ሓዊ፣ ናብ ሕምብርቲ ሰምበል ከናዲ መእተዊ፣ እንታይ ዘይሰርሐ እኩይ ኤርትራዊ? ሰምበል ተዛረቢ፣ ሰምበል ተዛረቢ፣ ማህደርኪ ገንጽልለይ፣ ቅያ ጅግና ኣንብቢ። ሰምበል ተዛረቢ፣ ሰምበል ተዛረቢ፣ ማህደርኪ ዘርግሕለይ፣ ቅያ ጅግና ኣንብቢ። ሰምበል ተዛረቢ፣ ሰምበል ተዛረቢ፣ ማህደርኪ ገንጽልለይ፣ ቅያ ጅግና ኣንብቢ። ሰምበል ተዛረቢ፣ ሰምበል ተዛረቢ፣ ማህደርኪ ዘርግሕለይ፣ ቅያ ጅግና ኣንብቢ። ኣራ ግለጽለይ ምስጢርኪ ንገሪ፣ ከመይ ማህጸንኪ ጀጋኑ ዘፍሪ? ካብቲ ባሕሪ ከብደይ ዘውጻእኽዎ ዓሳ፣ ቅያታት ክፍጽም ደዩ ከበሳ። ዝኾነ ወዲ ሰብ ፍጡር ናይዛ ዓለም፣ ዋላ ሓደ የለን ንሞት ዝቀዳደም። ደቀይ ግን ሓሊፎም በዓል ዓይኒ ኣለም፣ ታሪኽ ጽሒፎሞ ብዘይሃስስ ቀለም። ሳሕል ኣፍቅድለይ ክዕልል ምሳኺ፣ ቅያኦም ክሰምዕ ጀጋኑ ደቅኺ። ምዑታት ኮማንዶ ዓራግ ዘፍረየቶም፣ እሾኽ ክነቑስላ ሰምበል ጸዊዓቶም። እንጂ ታንክታቱ ንኹሉ መኪቶም፣ ብስፍሪ ዘይግመት ሓፊሶም ምህርቶም። ክንደይ ኢለ ክገልጾ ስርሒት ናይ ደቀይ፣ ህይወቶም ከፊሎም ጸሓይ ዘብረቑለይ። ቃላት ይሓጽረኒ ክጠቅስ ዘርዚረ፣ መዘና ዘይብሉ ጅግንነቶም ጸይረ። ዘይብተኽ ሰንሰለት መግዛእቲ ስዒረ፣ ጉንበት 91 ካልኣይ ተፈጢረ። ሰምበል ተዛረቢ፣ ሰምበል ተዛረቢ፣ ማህደርኪ ገንጽልለይ፣ ቅያ ጅግና ኣንብቢ። ሰምበል ተዛረቢ፣ ሰምበል ተዛረቢ፣ ማህደርኪ ዘርግሕለይ፣ ቅያ ጅግና ኣንብቢ። ሰምበል ተዛረቢ፣ ሰምበል ተዛረቢ፣ ማህደርኪ ገንጽልለይ፣ ቅያ ጅግና ኣንብቢ። ሰምበል ተዛረቢ፣ ሰምበል ተዛረቢ፣ ማህደርኪ ዘርግሕለይ፣ ቅያ ጅግና ኣንብቢ። ማህደርኪ ገንጽልለይ፣ ቅያ ጅግና ኣንብቢ። ማህደርኪ ገንጽልለይ፣ ቅያ ጅግና ኣንብቢ። ማህደርኪ ዘርግሕለይ፣ ቅያ ጅግና ኣንብቢ። ታሪኽ። ታሪክ ዘርዝረለይ ቅያ ጅግና።